በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ውዒልኩም? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔ ዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ሚያዝያ ዕለት 23 ቅዱስ ጊዮርጊስ ሊቀ ሰማዕታት። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕጸኑ። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንቋዕ ናብ ሊቀ ሰማዕታት ቅዱስ ጊዮርጊስ ዓመታዊ በዓል ናይ ሰማዕትነት በዓል ብሰላም ኣብጽሐና። ኣሜን። ዓቢ ወክቡር ጊዮርጊስ ሰርዌ ኣእላፍ ወመክብበ ሰማዕታት። መጽሓፈ ገድሉ ከም ዝብሎ ናይ ሰማዕታት ሓለቓኦም ከምኡ እውን ሞገሶም ዓቢን ክቡርን ሰማዕት ቅዱስ ጊዮርጊስ ድሕሪ 7 ዓመታት ናይ ስቓይ ግዜ በዛ መዓልቲ ተሰየፈ። እዚ ጥንተ ኣመጻጽኡ ከመይ እዩ እንተበሉ፣ ቅዱስ ጊዮርጊስ ዝተወልደ ካብ ኣቦኡ ዘረንጦስን ወይ ከዓ ኣነስጣስዮስ፣ ካብ ኣዲኡ ድማ ቴዎብስታ፣ ኣብ ናይ ቀደም ፋርስ ግዝኣት ፍልስጥኤም ወይ ከዓ ልዳ ውሽጢ እዩ። ዝተባረኹ ወለዱ ክርስትና ብጽቡቕ ምሂሮም ኣብኡ ኣዕረፈ እሞ፣ ምሂሮሞ፣ ከምኡ ድማ ኣቦኡ ኣዕረፈ። ቅዱስ ጊዮርጊስ 20 ዓመት ምስ መልአ ናይ ኣቦኡ ስልጣን ንኽሕዝ ክኸይድ ከሎ ናይ ቤሩት፣ ናይ ሕጂ ቤሩት ወይ ከዓ ሊባኖስ ህዝቢ ደራጎን ከምልኹ ረኸቦም። ንሱ ግን ኣብቲ ከተማ ዝነብር ህዝቢ ምሂሩ ኣእሚኑ ነቲ ደራጎን ብፈጣሪኡ ሓይሊ ቀቲሉ መንገዱ ቀጸለ። ቅዱስ ጊዮርጊስ ናብ ዱድያኖስን 70 ነገስታትን ምስ በጽሐ ድማ ክርስቶስ ተኻሒዱ ንጣዖት ይስገድ ጸንሖ። በቲ ሰዓት ድንግል እመቤትና ማርያም ናብ ቅዱስ ጊዮርጊስ ሰማዕት መጺኣ መከራኡን ክብሩን ነገረቶ። ንሱ ከኣ ብክርስቶስ ስም ምሟት ምርጫኡ ነበረ። ካብ እመቤትና ከኣ ተባሪኹ ናብ ናይ ምስክርነት ኣደባባይ ዓውደ ስምዕ በጽሐ። ድሕሪ እዚ ንተኸታታሊ 7 ዓመታት ብዙሕ ጸዋትወ መከራ ተቐበለ። ሰለስተ ግዜ መይቱ ተንስአ። ካብ ናይ ወዲ ሰብ ናይ ተፈጥሮ ትዕግስቲ ንላዕሊ ዝኾነ ስቅያት ስለ ቅንዕቲ ሃይማኖት ተዋህዶ ክብል ብምቕባሉ ናይ ሰማዕታት ሓለቓኦም ፀሓይ ናይ ንግሆ ኮኸብ ብምባል ድማ ይጽዋዕ። ተውላጠ ጻማሁ ወህማሙ ዘተለዓለ ሞገሰ ስሙ ከም ዝብል መጽሓፍ። ንቅዱስ ጊዮርጊስ ንዘመናት ብብዙሕ ስቅያት የጨንቕዎ ነበሩ እሞ ነበሩ። ንሱ ግን ብጽንዓቱ ኣሸነፎም። 70 ነገስታት ምስ ሰራዊቶም ኣሕፈሮም። ንብዙሓት ብ100,000 ዝቑጸሩ ኣህዛብ ከኣ ማሪኹ ንሰማዕትነት ኣብቅዐ። በዚ ዝተባሳጨወ ዱድያኖስ ከኣ ንኮከበ ፋርስ ቅዱስ ጊዮርጊስ ንኽቖርጽዎ ኣዘዘ። እቶም ወተሃደራቱ ከኣ ንቅዱስ ጊዮርጊስ ቆራሪጾም ኣብ ብረት ምጣድ ከኣ ጠበስዎ። ብዘይ ርህራሄ ከኣ ኣካሉ ኣሕረርዎ። ቀጺሎም ከኣ ፈጭዮም ሓመድ ገበርዎ። ናብቲ ኣብቲ ከባቢ ዝነበረ ዓቢ ጫፍ ጎቦ ወይ ከዓ ደብረ ይድራስ ዝበሃል ደይቦም ከኣ ኣብ ፋርስ ኣብ ንፋስ በተንዎ፣ ከም ሕሩጭ ማለት እዩ። ሃረድዎ ወገመድዎ ወዘረው ስጋሁ ከም ኣመድ ከም ዝብል። እቶም ወተሃደራት እዚ ፈጺሞም ዘወር ምስ በሉ ናይ ቅዱስ ጊዮርጊስ ዓጽሚ ኣብ ዝዓረፈ ኣግራብ ቆጽሉን ኣእማኑን ኩሉ ቅዱስ ጊዮርጊስ ሊቀ ሰማዕታት ዝብል ጽሑፍ ተረኽበ። ሽዑ ግን ሓያል ሰማዕት ቅዱስ ጊዮርጊስ ካብ ዝተበተነሉ ተንሲኡ ነቶም ወተሃደራት ኣርከቦም እሞ ብክርስቶስ እመኑ በሎም። ንሶም ከኣ ተገረሙ እሞ ኣሚኖም ናብ ህይወት መርሖም። እቶም 70 ነገስታት ግን ሓፈሩ። ድሕሪ 7 ዓመታት መከራ ከኣ በዛ ዕለት ምስ ብዙሕ ተኣምራት ተሰይፉ ደምን ማይን ጸባን ካብ ክሳዱ ፈሰሰ። ሸውዓተ ኣኽሊላት ከኣ ተቐበለ። በረከት ይሕደረና። ብ3090ታት ኣከባቢ ሰማዕት ምስ ኮነ ድማ ድሕሪ ቁሩብ ዓመታት በዚ ኣብ ሃገሩ ደብሪ ሃኒጾም ዓጽሙ ኣፍሊሶም ቀደስዎ። ቅዱስ ሊቀ ሰማዕታት ቅድሚ ሰማዕትነቱ እንተኾነ ድሕሪኡ ተኣምረኛ እዩ። ብዘመኑ ናይ ክርስትያን ደም ካብ ዘፍስሱ ዝነበሩ ኣራዊት ነገስታት ሓደ ዝኾነ ዲዮቅልጥያኖስ ርጉም ናይ 47 ሚልዮን ክርስትያን ደም ኣፍሲሱ ነበረ እሞ ፈጣሪ ንናይ ሰማእታት ደም ዝብቀለሉ ግዜ በጽሐ። ብ305 ዓመተ ምህረት ኣከባቢ ኣረሜናዊ ንጉስ ስለ ናይ ቅዱስ ጊዮርጊስ ቤተ ክርስቲያን ተኣምራ ሰሚዑ ስለ ዝነበረ ንኸፍርስዋ ሰራዊት ለኣኸ። ናይቶም ሰራዊት ሓለቓ ከኣ ናብቲ ቤተ ክርስቲያን ኣትዩ ንናይ ቅዱስ ጊዮርጊስ ስእሊ ከኣ ተሳለቐሉ ወይ ከኣ ኣቃለሎ። ኣብ ቅድሚኡ ንዝነበረ ቀንዴል ብሰይፊ ክሃርሞ ክብል ግን እቲ ቀንዴል ተገልቢጡ ማእከል መንበስበስቱ ሃረሞ። ከም ዕቡድ ኮይኑ ከኣ ሞተ። ሰራዊቱ ከኣ እዚ ሰሚዖም ናብቲ ንጉስ ሃደሙ። እዚ ሰሚዑ ዝተበሳጨወ ዲዮቅልጥያኖስ ግን ባዕሉ ንኸፍርሶ ከደ። ኣብቲ ቤተ ክርስቲያን ኣንፈት ምስ በጽሐ ድማ ቅዱስ ሚካኤልን ቅዱስ ገብርኤልን መጺኦም ዓይኑ ኣጥፍእዋ። ክኣቱ ኢሉ ምስ ፈተነ ከኣ ቅዱስ ጊዮርጊስ ካብ ላዕሊ ደወሉ ለቐቐሉ እሞ ርእሱ ሃረሞ እሞ ደንዘዘ። ናይ ብዙሓት ቅዱሳን ደም ዝሰተየ ርጉም ንጉስ ዲዮቅልጥያኖስ ከኣ ዓቢዱ ን7 ዓመታት ርፍራፍ ክልምን ነበረ እሞ ሰይጣን ካብ ጫፍ ወርዊሩ ቀተሎ። ኣምላኽና እግዚኣብሔር ካብ ሓያል ሰማዕት ጽንዓትን ትዕግስትን ትብዓትን ካብ ናይ ቅዱስ ጊዮርጊስ ካብ በረከቱ ይኽፈለና። ኣሜን። ሚያዝያ ዕለት 23 ዝኸበሩ ዓመታዊ ናይ ቅዱሳን በዓላት ድማ ቅዱስ ጊዮርጊስ ሊቀ ሰማዕታት፣ ቅዱስ ሮቆ ጻድቅ ብስሙ ንዝተማሕፀነ ካብ ሕማም ወባ ከም ዝሕልዎ ጎይታ ቃል ኪዳን ዝሃቦ። ወርሓዊ በዓላት ድማ ልበ ኣምላኽ ቅዱስ ዳዊት፣ ቅዱስ ሰሎሞን ንጉሰ እስራኤል፣ ኣባ ጢሞቴዎስ ገዳማዊ፣ ኣባ ሳሙኤል፣ ኣባ ስምዖን፣ ኣባ ገብርኤል። ዝበለጸ ትንሳኤ ምእንቲ ክረኽቡ ምሕረት ኣይደልን ኢሎም ተሳቒዮም ሞቱ። ገሊኣቶም ድማ ብላግጽን ብመግረፍትን ኣብ ልዕሊ እዚ እውን ብመቑሕን ብማእሰርትን ተሳቐዩ። ብዳርባ እምኒ ተቐትሉ፣ ብመጋዝ ተቖርጹ፣ ተሰይፎም ሞቱ። ኣጎዛ ኣባጊዕን ዲኖ ኣጣልን ተኸዲኖም ዞሩ። ሰኣኑ፣ ጸበቦም፣ ሓሳረ መከራ ጸገቡ። ዓለም ንዓኣቶም ዘይትበቅዕ ስለ ዝኾነት ኣብ ምድረ በዳን ኣብ እምባታትን ኣብ በዓትታትን ኣብ ጎዳጉድን ምድርን ኮለል በሉ። ዕብራውያን ምዕራፍ 11 ፍቕዲ ካብ 35 ክሳብ 38 ክንረኽቦ ክነንብቦ ንኽእል እንተደሊና ማለት እዩ። ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ኣሜን። ዝወደቐ ዝነጠበ ድማ ብኣፈ ቅዱሳን ትጉሃን መላእክቲ ተኣረመለይ። በረኸትን ረድኤትን ተራዳእነትን ናይ ቅዱስ ጊዮርጊስ ሊቀ ሰማዕታት ናይ ኩሎም ቅዱሳን ናይ ቅዱስ ሮቆ ምስ ኩላትና ይኹን። ኣምላከ ቅዱስ ሮቆ መሃረነ፣ ኣምላከ ቅዱስ ሮቆ መሃረነ፣ ኣምላከ ቅዱስ ሮቆ መሃረነ፣ ኣምላከ ቅዱስ ጊዮርጊስን ኩሎም ቅዱሳን ሰማዕታትን ቅዱሳንን መሃረነ። ኣሜን ወኣሜን ይበሉ ኩሎም መላእክቲ ሰማይ። ኣሜን። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ፣ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ሰላም ለኪ፣ ቡርክቲ አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ማርያም ምልእተ ጸጋ ምልእተ ውዳሴ ምልእተ ሞገስ ምልእተ ኵሉ እግዚአብሔር ምስሌኪ። ሰአሊ ወጸልዪ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተማኅፀነ ብኪ ተማኅፀነ በኪዳንኪ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን።